ኣብ ስነ ጽሑፍ ሃገርና ከም መቐይሮ ዝጥቀስ ስራሓት ከም ዓብዪ ዶ ትብሎ ትጽቢት ባህጉን ድኳን ትበርህን ዘበርከተ ኣቶ በየነ ሃይለ ኣብ ዝሓለፈ ዓመት እዩ ካብዛ ዓለም ብሞት ተፈልዩ። ነፍስሄር በየነ ሃይለ ግና ጸሓፊ ጥራይ ዘይኮነ እንተላይ ቀባኢ እዩ ነይሩ። ብምኽንያት ቀዳማይ ዓመት ዕረፍቱ ትማሊ ዝተኸፍተ ምርኢት ቅብኣታቱ ድማ ነዚ ዘጉልሕ እዩ። ነቲ መኽፈቲ ስነ ስርዓት ዝተኸታተለ ሃብቶም ፍረዝጊ ዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ካብ 1950 ክሳብ 2010 ብስነ ጥበባዊ ነፍስሄር በየነ ሃይለ ዝፈረዩ ቅብኣታት ብምኽንያት ቀዳማይ ዓመት ዝኽሪ ዕረፍቱ ቅብኣታተይ መዘክረይ ብዝብል ቴማ ብ24 ሰነ ኣብ ኣስመራ ኣዳራሽ ኣርት ጋለሪ ንምርኢት ቀሪቡ። ኣብቲ ሰበ ስልጣን መንግስትን ዕዱማትን ዝተረኽብሉ ስነ ስርዓት ቃል ዘስምዐት ሓብቱ ፕሮፌሰር መኣዛ ሃይለ ቅብኣ ንነፍስሄር በየነ ተውህቦ ምዃኑ ብምግላጽ፣ ፍቕሪ ቅብኣ ካብ ህጻንነቱ ኣትሒዙ ኣብ መንፈሱ ዝሰረጸን ንዝኾነ ነገር ይኹን ሰባት ከይተረፈ ብሕብርታት ይውክል ምንባሩ ኣረዲኣ። በዓልቲ ቤት ነፍስሄር በየነ ሃይለ ወይዘሮ ፍሮይን ሃይለማርያምን መንእሰይ ኢሳያስ በየነን ንዕላማ እቲ ምርኢት ኣመልኪቶም ንኤሪና ኣብ ዝሃብዎ ሓበሬታ፣ መብዛሕትኡ ሰብ ንነፍስሄር በየነ ከም ጸሓፋይ ጥራይ ዝፈልጦ ብምዃኑ፣ ንቀዳማይ ዓመት ዝኽሪ ዕረፍቱ ምኽንያት ብምግባር ንህዝቢ ምስ ቅብኣታቱ ንምልላይ ከም ዝኾነ ነጺሮም። እቲ ዕላምኡ ንናይ በየነ ቅብኣታት ናብ ህዝቢ ንምርኢት ንምቕራብ እዩ። ብኡ ኣቢልካ በየነ ልክዕ ከም ጸሓፋይ ይፍለጥ እዩ። ብዓብዪ ዶ ትብልዎ፣ ድኳን ተበርህ፣ ትጽቢት ባህጉ ብዝብላ መጻሕፍትን ኣብ ዝተፈላለየ መጽሔታት ዝጽሕፎ ዝነበረ ዓንቀጻትን ብፍላይ ኣብ መንእሰያት ፍሉጥ እዩ። እቲ ቀረብኡ እውን ቀብኣይ ምንባሩ፣ ብዙሕ ኣሳእል ከም ዝነበሮ፣ ፍልይ ዝበለ ነገራት ከም ዝገብር ይፈልጥ እዩ። ግን እቲ ዝበዝሐ ህዝቢ ንበየነ ብጸሓፋይ ስለ ዝፈልጦ፣ ሓደ እዚ እቲ ዕላምኡ ማለት እዩ። ስነ ጥበባውያን ብርሃነ ኣዶናይን ሚካኤል ኪዳነን ብወገኖም፣ ነፍስሄር በየነ ኣብ ብዙሕ ዓውድታት ብብቕዓት ዝዓዪ ኩሉ መዳያዊ ስነ ጥበባዊ ምንባሩ ብምምልካት፣ እቲ ቅብኣታት ረቂቕ ብልሓት ዝሓለፎ ስራሕ ምዃኑ ኣረዲኦም። እቲ ዘቐረቦ ስራሕቱ በቲ ቀደም ናይ መጀመርታ ሰብዓታት ዝረኣኽዎ ክሳብ ሕጂ እውን እቲ ስታይልቲ ኣሎ፣ እቲ ሕብርታቱ ኣሎ። ስለዚ እቲ ስነ ጥበባዊ ስራሕቱ ድማ ንስነ ጥበበኛታት ኮታ ዓቢ መተባብዒ እዩ። ዓቢ ንስራሕ ዝድርኽ እዩ። ንኽትፈጥር፣ ንኽተፍሪ ብጣዕሚ ዘተባብዕ እዩ። ስለዚ በየነ ሃይለ ብህሉው ከሎ ጥራይ ዘይኮነ፣ ዋላ ምስ ሞተ እውን ስራሓቱ ይቕጽል ኣሎ፣ ገና እውን ክቕጽል እዩ። ንኣበርክቶ ነፍስሄር በየነ ሃይለ እተንጸባርቕ ቅብኣ ንስድራ ቤቱ ከም ህያብ ዘበርከተ ቀባኣይ ሚካኤል ኪዳነ ድማ፣ ካብቲ ንምርኢት ቀሪቡ ዘሎ ስርሓት፣ ሓንቲ መዓልቲ ክንሓልፍ ምዃንና ፈሊጥና ዘይሓልፍ ኣበርክቶ ክንገብር ከም ዘለና ክመሃር ከም ዝኸኣለ ገሊጹ። ሓንቲ ክንመሃራ ዘለና፣ ከም ሚካኤለ ማለት እዩ። ካልእ ዘይኮንኩስ ከም ሚካኤለ፣ ሓንቲ መዓልቲ ክንሓልፍ ምዃንና ፈሊጥናስ ዘይሓልፍ ስራሕ ከም ናይ ኣቶ በየነ ገዲፍና ክንሓልፍ ማለት እዩ። እቲ ተዳልዩ ዘሎ ምርኢት ቅብኣ ክሳብ 29 ሰነ ኣብ ኣዳራሽ ኣርት ጋለሪ ንህዝቢ ክፉት ኮይኑ ክቕኒ እዩ።